لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، كما نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቡና ዓዘ ወጀል፣ እዚ ከምዚ እንሪኦ ዘለና ኣስተምህሮና ናይ ፍቕሂ ኮይኑ፣ ግን ብስእሊ መግለጺ ዝተተሓሓዘ ኣሕዋት ዘቕረብዎ ንዑ ኢና ንርኢ ዘለና። ወሊላሂ ልሓምድ ወልሚና። ክቡራት ኣሕዋት፣ እዚ ትሕዝቶና እዚ ናይ ስእላዊ መግለጺ ናይ ፍቕሂ ዝብል ንነዊሕ ግዜ ኣብቲ ናይ ጠሃራ ድዩ፣ ኣብ ናይ ሰላት ድዩ፣ ኣብ ናይ ተየሙም ድዩ፣ ኩሉ በብእዋኑ ኣስፊሕና ርኢናዮ ማለት እዩ። ሎሚ ድማ ኣገዳሲ ዝኾነ ما يهم المرأة المسلمة፣ ንጓል ኣንስተይቲ ዝምልከት፣ ደቂ ኣንስትዮ ፍልይ ዝበለ ማለት ክገብርኦ ዘለዎን ከማልኦ ዘለዎን ጉዳይ ኣብ ናይ ሓይድ ዝምልከት ኣብኡ እንሻ ኣላህ ክንርኢ ኢና ማለት እዩ። ጠብዓን እዚ ኣልሓይድ ጽግያት ማለት እዩ። ወሊላሂ ልሓምድ ወልሚና፣ ሎሚ እኮ እተን ደቅና እውን ኣብ ቤት ትምህርቲ እንታይ እዩ እቲ ጽግያት፣ እንታይ እዩ፣ ኣበየናይ መዓልቲ ይመጽእ ወይ ድማኒ ምስኡ እተተሓዘ ስለ ዝመሃርኦ ብዙሕ ጸገማት የብሉን። ላኪን ምስ ሸርዓዊ ጉዳይ ዝተተሓዘ፣ ምኽንያቱ ምስ ናይ ሰላት ምስ ናይ ስያም ዝተተሓዘ ጉዳይ ዓብዪ ጉዳይ ኣለና። እዚ ኣሕካም ልሓይድ እዚ ኩሉ ኣስላም፣ ኩለን ደቂ ኣንስትዮ ኣስላም ምስ ናይ ሸርዓዊ ዝምልከት፣ መዓስ እያ ስያማ ተቋርጽ፣ መዓስ እያ ኸኒ ስያማ ትጅምር፣ ከምኡ ድማኒ ምስ ናይ ሰላት ዝተሓሓዝ ዓብዪ ጉዳይ እዩ። ምኽንያቱ ሰላት ሓንቲ ፈርዲ እናተገበኣትካ እንከላ፣ ብዘይ ምፍላጥ ይኹን ወይ ድማኒ ክትፈልጦ ዝግበኣካ ነገር ከይፈለጥካዮ ብምሕላፉ፣ ሰላት ክሓልፈካ ከሎ፣ እዚ ኣብ ዓብዪ ዘንቢ ኢኻ ትወድቕ። ነዚ ብምባል ድማኒ ብዛዕባኡ እንሻ ኣላህ ክንርኢ ኢና ማለት እዩ። ኣልሓይድ ጠብዓን ኣብ ቋንቋ ናይ ዓረብ ሰየላኑ ሸይ ወጀረያንሂ ይብሉ። ሓደ ነገር ዝጓዓዝ ነገር ሓይድ ይበሃል። ሓዳ፣ ሓዳ እንድሕር ኢልና ይጓዓዝ ኣሎ ማለት እዩ። ኣብ ሸርዒ ድማኒ ደሙን የኽሩጁ ሚን ራሒሚ ኣልመርኣ ሓል ስሓ። ጥዕናኣ ምሉእ እንተ ደኣ ኣላ ኮይና ጓል ኣንስተይቲ ዝኸይድ ደም እዩ ማለት እዩ። ፊ ኣውቃት ሙዓየና ወሚን ገይሪ ሰበብ፣ ብኸምዚ ምኽንያት እዩ ዝመጽእ ዘይኮነ፣ ላ፣ ከተበሁ ላሁ ዓላ በናቲ በኒ ኣደም ኢሎም። እዚ ረበል ዓለሚን ንደቂ ኣንስትዮ ረቢ ከምኡ ገይሩ ኸሊቕወን እዩ ማለት እዩ። ጠብዓን እዚ ብዙሕ ሕክማታት ዘለዎ እዩ። እንታይ እዩ ጥቕሙ? ምስ ናይ ውላድ ኣብ ጥንሲ ክትከውን ከላ እንታይ ዓይነት ናበይ ናይ ጥቕሚ ይቕየር? እዚ ንገዛ ርእሱ ዝኸኣለ ዓብዪ ትምህርቲ ኣለዎ ማለት እዩ። ንሕና እታ ቀንዲ ተገድሰና ዘላ እዛ ሓይድ እዚኣ መዓስ እዩ ሓይድ ተባሂሉ ካብ ሰላትን ካብ ስያምን ተቋርጸሉ? መዓስ እዩ ሓይድ ወዲኣ ኣላ፣ ጽግያታ ወዲኣ ኣላ፣ ሰላታ ክትሰግድ ዋጅብ እዩ፣ ስያማ ክትጸውም ድማ ዋጅብ እዩ ንብሎ? ኣሕያነን እቲ ደም ስቕ ኢሉ ድቕጽል ኣሎ ማለት እዩ፣ ካብቲ ግቡኡ መዓልቲ ማለት እዩ። እዚ እስቲሓዳ ይበሃል። ሕጂ ብዛዕባኡ ኣጸቢቓ ጓል ኣንስተይቲ ክትፈልጥ ኣለዎ ማለት እዩ። ላኪን እንተ ደኣ ሓይድ ተባሂሉ ስኒ ካብ ማህፀን ናይ ጓል ኣንስተይቲ ዝወፅእ ሚን ራሒም ልመርኣ፣ እዚ ሓለ ሰሓ እዩ፣ ጥዕናኣ ምሉእ ስለ ዘላ ማለት እዩ። ናይ ሕማም ምልክት ኣይኮነን። ወሊዛሊክ ስትና ዓኢሻ ሓደ እዋን ሓጅ ምስ ከዳ ምስ ረሱል ሰለላሁ ዐለይሂ ወሰለም፣ ሓዘት ተብኪ፣ ክትበኪ ጸኒሓቶም። እንታይ ኮንኪ ኢሎማ፣ ኩሉ ሰብ ሕጂ ዑምራ ገይሩ፣ ሓጅ ገይሩ፣ ኣነ ድማ ሓይድ መጺኡኒ ምስ በለቶም፣ እዚ ረበል ዓለሚን ዝኸተቦ ንደቂ ኣንስትዮ ኢሎማ፣ ኣይትብከይ ኢሎማ። ኩሉ እቲ ሓጅ ዝገብሮ ግቡእ ኩሉ ኣማሊእኺ ኣብታ ጠዋፍ ጥራሕ ኣይትኺዲ ኢኺ ኢሎማ። ኣብ ጠዋፍ ኣብ ካዕባ ኣይፍቀደክን እዩ ሓይድ ከለኪ ኢሎማ። ስለዚ ምስ ጥዕናኣ እንተ ደኣ ኣላ ኮይና፣ ዝኸይድ እዩ፣ ዘሸግር የብሉን። ከምኡ ድማ ውሱን ግዜ ኣለዎ፣ ኣውቃት ሙዓየን ኣለዎ። እታ ውስንቲ ግዜ ኣብ ትመጸሉ እዋን ረበል ዓለሚን ከምኡ ገይሩ ኸሊቕዋ ደሎ። ኣብዛ እዋን እዚኣ ረቢ ድማ እሱ እዩ ድሽርዓልና፣ ንሱ እዩ ኸሊቑና፣ ንሱ ብዝበለና ኢና ንኸይድ። ኣብዘን እዋን እዚአን ትኽልከሎ ነገራት ኣሎ። ሓደ ካብኡ ሰላት እዩ። ሰላት ኣይትሰግድን እያ ማለት እዩ። ነዓም፣ ሰበብ ኣለዎ ማለት ኣይኮነን። እዚ ክመጽእ እንከሎ ስኒ ምኽንያቱ ዘይኮነ፣ ላ፣ ከምኡ ገይሩ ረበል ዓለሚን ስለ ዝኸለቃ እዩ ማለት እዩ። ነዓም፣ እምበኣረይ እቲ ሓይድ ፍሉጥ እዩ። ያኒ ተን ደቂ ኣንስትዮ እውን፣ ብፍላይ ጓል 7 ዓመት ክትበጽሕ ከላ፣ 9 ዓመት ክትበጽሕ እንከላ፣ ኣዴታተን ከምዚ ኣሎ፣ ከምዚ ክመጽእ ከሎ፣ ከምዚ ክትገብሪ ኢለን ከምህረአን እቲ ግቡእ እዩ ማለት እዩ። እዚ ደም እዚ ፍሉጥ እዩ። ኣስወድ ከኣነሁ ሙሕተሪቅ ሚን ሽደቲ ሰዋድ። ደም ልሓይድ ካብቲ ደም ዓዲ፣ ካብቲ ኖርማል ደም እንታይ እዩ ዝፈልዮ እንተ ደኣ ተባሂሉ፣ እንተ ደኣ እቲ ናይ ሓይድ ኮይኑ፣ እዚ ጸሊም እዩ፣ ናብ ጸሊም እዩ ዝቕየር። ከምዚ ዝተቓጸለ ነገር፣ ፈሊሑ ተቓጺሉ ዘሎ፣ ከምኡ ጸሊም ይኸውን ማለት እዩ። ጸሊም ዝኾነ እዩ ማለት እዩ። ጠብዓን ሙጅዕ እዩ ንደቂ ኣንስትዮ ኣብቲ ግዜ እቲ ከም ቅርጸት ድዩ፣ ከም ረስኒ ድዩ ይገብረለን ማለት እዩ። ረበል ዓለሚን ከምኡ ገይሩ ዝኸለቆ ማለት እዩ። ከሪሀት ራኢሓ ተሕሱ ማዓሁ ልመርኣ ቢሓራረቲ ሸዲዳ። እዚ ብጨንኡ እውን ደቂ ኣንስትዮ እውን ይፈልጦ እየን ማለት እዩ። ሕጂ ደም ጥራሕ ደይፈልጦ እንድሕር ኮይኑ፣ ደም ምስ ረኣየ፣ እታ ደም ናይ ሓይዲ፣ ናይ ጽግያት ኮላ፣ ናይ ሓይድ ዝበሃል ኣለና፣ ናይ እስቲሓዳ ኣሎ። እቲ ናይ ሓይድ እንተ ደኣ ኮይኑ፣ ጸሊም እዩ። ናብ ጸሊም ዝተቐየረ ደም እንከሎ ስኒ ናብ ጸሊም ተቐይሩ እዩ። ጨና እውን ፍሉይ ዝኾነ ኣለዎ። ከምኡ እውን ደቂ ኣንስትዮ ንሱ ክመጽእ እንከሎ ድማ ይፈልጦ እየን። መዓሰ እዩ ሓይዲ ዝመጽእ? ኣበየናይ ዕድመ? ስነል ሓይድ ኣለዎ ድዩ? ማለት ውሱን ዕድመ ኣለዎ ድዩ ንድብል፣ ለይሳ ሁናክ ስንን ሙዓየን ሊበይድ ልሓይድ። ልክዕ ጓል 9 ምስ ኮነት ወይ ልክዕ 18 ምስ ኮነት ወይ 15 ምስ ኮነት እዩ እቲ ድጅምር ክንብል ኣይንኽእልን ኢና። ፈሁወ የኽተልፍ። ኩለን ደቂ ኣንስትዮ ይፈላለያ እየን። ኣብ ሓደ ዓዲ ዘለዋ፣ ኣብ ሓደ ቤተሰብ ዘለዋ ዝተቐራረበ ክኸውን ይኽእል እዩ። ላኪን ቢሓሰብ ጠቢዓት ልመርኣ፣ ኣብ ሙቐት ዘለዎ ቦታ ትቕመጥ፣ ኣብ ጣዕሚ ዘለዎ ገለ ተኾይኑ ቅልጥፍ ኢለን ኣብ 8፣ 9 ይመጸን እዩ ማለት እዩ። እቲ ቢኣ ናታተን እቲ ድነብራሉ ቦታ ወሳኒ እዩ። እቲ መግቢ ድወስድኦ፣ ያዕኒ፣ ስለዚ ጓል 9 ዓመት ምስ ኮነት እዩ ድመጻ ወይ 10 እዩ ኢልካ ድውሰን ኣይኮነን። እንድሕር ከምኡ ኮይኑ ሃንደበት ክመጻ ስለ ዝኽእል፣ ብገና እንከላ ካብ 7 ዓመት፣ 8 ዓመት እንከላ፣ ኣብ ገለገለ ቦታታት ኣሎ፣ ስብሓንላህ፣ 6 ዓመት እንከላ እዚ ትርኢ ማለት እዩ። ሕጂ ገና ኣብ ስንባዴ ወይ ገለ ከይትኣቱ ቀልጢፋ እታ ኣደ፣ እተን ኣብ ከባቢኣ ዘለዋ መምሃራን ድዩ፣ ከምዚ ዓይነት እዚ ክመጽእ ከሎ ኖርማል ናይ ተፈጥራዊ ምዃኑ ኢላ እንተ ደኣ እስትዕዳዳት፣ ምቅርራባት፣ ምድላዋት እንተ ደኣ ተገይሩ ጸኒሑ፣ እዚ ካብቲ ዓቕሚ ኣዳም ወይ ድማ ካብቲ ሰነል ሐይድ ካብ ድመጸላ ክሳብ ድተወሰነ ዕድመ ኣሎ፣ ወይ ገሊአን ኣብ 50፣ ገሊአን ኣብ 60 የቋርጻ ማለት እዩ። ገለ ገለ ድሓልፍ ኣሎ፣ ነዊሕ ድጸንሕ ኣሎ ማለት እዩ። ብድሕሪኡ ደቋርጸሉ ግዜ እውን ኣሎ ማለት እዩ። ኢዘን ፈመታ ረኣት ልኡንሳ ደሙ ልሓይድ ፈሂየ ሓኢድ። እዚ ጽግያት እዚ እንተ ደኣ መጺኡ ኣሎ ኮይኑ፣ ኣብ እዋን ጽግያት ሓኢድ ትበሃል፣ ሓይድ ኣለዋ ማለት እዩ። ኣልሓኢድ፣ እዛ ሓይድ ዘለዋ ድማ ሰላት ኣይትሰግድን እያ፣ ጾም ድማ ኣይትጸውምን እያ ማለት እዩ። መዓሰይ እዚ ኩነታት እዚ እንተ ደኣ መጺእዋ ማለት እዩ። ሙዳ ኸኒ ክሳብ ክንደይ ከይጸንሕ፣ ሕራይ ንምሳሌ ጓል 9 ዓመት ምስ ኮነት ኣብዚ መጺእዋ ጀሚራ ማለት እዩ። ምስ መጻ ሽዑ ኣብ ክንደይ መዓልቲ ክትጸንሕ ኣለዋ፣ ክንደይ መዓልቲ ጸኒሓ ሰላታ ትጅምር። ሎሚ ዕለት 1 እንድሕር ጀሚርዋስ ዕለት 5 ድያ ክትጅምር ደለዋ ወይ ዕለት 7 ድያ እንተ ደኣ ተባሂሉ፣ ለይሳ ሊልሓይዲ ሓድን ሙዓየን፣ ውሱን የብሉን። ፈሚነ ኒሳእ መን ተሒዱ ሰላሰቲ ኣያም፣ ገለ ደቂ ኣንስትዮ ኣለዋ ሰለስተ መዓልቲ ጥራሕ ትውድእ ማለት እዩ። ኻላስ ሰለስተ መዓልቲ ዋ 7 እዩ ነይሩ ኢላ ን7 ክትጽበ የብላን። ኻላስ ጸፊፉላ ክንሪኦ ኢና። እቲ ምልክታት ናይ ጽፈት ድማኒ ጸፊፉላ እንድዮ ክትህወኽ የብላን። ንዓም ኣረጋጊጻ ኣብ ራብዓይ መዓልታ ሰላት ትጅምር ማለት እዩ። ሱብሓነላህ፣ ከምዚ ዓይነት ገለ ገለ ክሰምዓ ከለዋ ደቂ ኣንስትዮ፣ ንሕና ደኣ ከምኡ ደይመሰለና፣ ክንዲ ዓመት እንዲና 7 ክመልእ ኣለዎ ኢልና እምበር፣ ኣነ ደኣ ብ5 እንድየ ዝጸሪ ነይረ ዝብላ ኣለዋ። ላ፣ እዚ ሕክሙ ሸርዒ ክንመሃሮ ክንፈልጦ ዘለና እዩ። ሰላት ክልተ መዓልቲ ዝኣክል ደይኮነስ ሓንቲ ወቕቲ ከተሕልፍ ከለኻ ከቢድ እዩ። ወሊዛሊክ ገለ ኣለዋ፣ ፈሚነ ኒሳ መን ተሒዱ ሰላሰቲ ኣያም፣ ሰለስተ መዓልቲ ጥራሕ። ወሚነ ኒሳ መን ተሒዱ ኣርባዓት ኣያም። ወጋሊቡ ልሓይድ፣ ላኪን እቲ ዝበዝሕ ኣብ መብዛሕትኡ ናይ ደቂ ኣንስትዮ ዝረኣይ ስተ ኣው ሰብዓት ኣያም፣ ሽዱሽተ መዓልቲ፣ ሸውዓተ መዓልቲ ማለት እዩ። ኣብዚ ግዜ እዚ ሰላት ኣይትሰግድን እያ፣ ጾም ኣይትጸውምን እያ። ሓራም እዩ ክትጸውም። ገለ ኣለዋ መጺዋ እንከሎ ምስቶም ጸይሞም ዘለዉ ንግሆ ምስኣቶም ስሑር በሊዓ ምሸት ድማ ትበልዕ። ሃዛ ሓራም ላ የጁዝ፣ ኣይፍቀድን እዩ። ሰላት ክትሰግድ ዶ ይፍቀዳ እዩ? ኣይፍቀዳን እዩ፣ ሓራም እዩ። ከምኡ ድማ ክትጸውም ድማ ሓራም እዩ። ክትበልዕ ክትሰቲ እዩ ዘለዋ ማለት እዩ። ንዓም፣ ሓያ ኣብ ዲን የለን። ኣነ ሓይዲ እንድዩ ዘለኒ፣ ኣብ ሓይዲ ከለኹ ሰብ ከይፈልጥ ወይ ገለ ከይፈልጥ ኢላ ከይበልዐት ሙሉእ መዓልቲ ክትውዕል ሓራም እዩ፣ ኣይፍቀድን እዩ። ከምቲ ሰላት ንኽትሰግድ ሓራም እዩ ንብሎ ዘለና፣ ከምኡ ድማ ክትጸውም ድማ ሓራም እዩ። እዚ ናይ ግድን ማዕሪፋ ዘድልዮ፣ ፍልጠት ዘድልዮ እዩ ማለት እዩ። ሊቀውሊ ነቢ ዓለይሂ ሰላቱ ወሰላም ሊሓምና ቢንቲ ጃሕሽ። ሓምና ብዙሕ ግዜ ክንዝክራ ኢና ኣብዚ ናይ ሓይድ። ረሱል ዓለይሂ ሰላቱ ወሰላም ካነት ተሒዱ ኣያመን ከሲራ፣ ብዙሕ እቲ ደም ስኒ ጠጠው ምባል ይኣብያ ነይሩ፣ ብዙሕ ያኒ ትሓትት ነይራ። ፈተሒ እንታይ ኢሎማ ነቢ ዓለይሂ ሰላቱ ወሰላም፣ ደይቋርጽ ምስ ኮነ፣ ፈተሐየዲ ስተተ ኣያሚን ኣው ሰብዓቲ ኣያሚን ፊ ዕልሚላህ ثم እቕተሲሊ ኢሎማ። ፊ ዕልሚላህ፣ ፊ ሕክሚ ሸርዒላህ ማለት እዩ። ከምቲ ረቢ ደኣዘዞ ሽዱሽተ መዓልቲ ድን ሸውዓተ መዓልቲ ከምታ ሕክም ሸርዒ ዘላ ፈተሐየዲ፣ ንሰን ከም ናይ ሓይዲ ቁጸር እየን። ብድሕሪኡ ድማ ثم እቕተሲሊ። እዚኣ ሱብሓነላህ ኣብ ብዙሕ ኣሓዲስ ኣሎ፣ ብዙሓ ትሽገር ነይራ ማለት እዩ። ናብ ረሱል ዓለይሂ ሰላቱ ወሰላም መጺኣ ኢላቶም፣ ያ ረሱሉላህ ኢላቶም፣ ሰላት ክሰግድ ስያም ክጸውም ደልየ፣ ላኪን ኩላ ግዜ ኮይኑ ናይ ሓደ ወርሒ ናይ ክልተ ወርሒ ዘይኮነ ቀጻሊ ከምኡ ሕማም፣ እስቲሓዳ ነይርዋ። ሓይድ ዘይኮነ፣ ሓይድ እቲ ጽግያት ኖርማል እዩ ማለት እዩ። ካብኡ ሓሊፉ ስቕ ኢሉ ዝቕጽል እንተ ደኣ ኮይኑ እስቲሓዳ ይበሃል ማለት እዩ። እዚ ንስያም ይኹን ንሰላት ይኹን ኣይክልክልን እዩ። እምበኣር ንረሱል ምስ ሓተተቶም፣ ፈተሐየዲ ስተቲ ኣያም ኣው ሰብዓቲ ኣያም፣ ሽዱሽተ ወይ ሸውዓተ ኢሎማ። ኣሃ፣ እምበኣረይ ዝበዝሓ ደቂ ኣንስትዮ ካብ ሽዱሽተ ካብ ሸውዓተ ኣይሓልፋን እየን። ላኪን እንተ ደኣ ሓሊፉ ኾኒ፣ ንዓም፣ ገለገለ ፉቃሃ ኣለዉ ዝዝክርዎ፣ ሸሞንተ ዝጸንሓ ትሽዓተ ክሳብ 15 ይጸንሕ እዩ። ምናልባሽ ገለገለ ውሑድ ወላ ተኾነ፣ ስጋብ ሽዕኡ ላ ሰላት ኣይትሰግድ ወላ ስያም ኣይትጸውም፣ ሓራም እዩ ማለት እዩ። ብድሕሪኡ ላኪን 15 መዓልቲ እንተ ደኣ ሓሊፉ ኸ፣ ሕጂ ኣብ ሰላታ ትኣቱ፣ ተሓጺባ ሰላታ ስያማ፣ ካብ 15 ንላዕሊ ንንየው ዝቕጽል እንተ ደኣ ኮይኑ፣ እዚ እስቲሓዳ እዩ፣ ዕርቂ እዩ፣ ምስ ናይ ሕማማት እዩ ዝቑጸር ማለት እዩ። ናይ ጥዕና እንተ ደኣ ኮይኑ ግን፣ ረቢ ዝሃባ ሙሉእ ጥዕና ዘለዋ እንተ ደኣ ኮይና፣ እዚ ሓይድ እዚ ናይ ግድን ክመጽእ እዩ። እንድሕር ዘይመጺእዋ እውን፣ ሕክምና ክትገብር ኣለዋ ማለት እዩ። እምበር እዚ ሓይድ እዚ ናይ ጥዕና ናይ ረቢ ከምኡ ገይሩ ዝኸለቆ እዩ ማለት እዩ። ኢዘን ነቢ ዓለይሂ ሰላቱ ወሰላም ኢሎማ፣ ፈተሐየዲ ስተቲ ኣያም ኣው ሰብዓቲ ኣያም ኢሎማ፣ ሽዱሽተ ወይ ሸውዓተ ኢሎማ። እምበኣር ወቃሊቡ ልሓይድ እቲ ዝበዝሕ ሽዱሽተ ወይ ሸውዓተ ስለ ዝኾነ እዩ ማለት እዩ። ነዓም። ዳሕራይ ካብቲ ክፍለጥ ዘለዎ ምን ኣሕካም ልሓይድ ኣለና፣ ኩድራ ዝበሃል፣ ኣልኩድራ፣ ከምኡ ድማኒ ወሱፍራ ዝበሃል። እዘን ክልቲኤን እዚኣተን ኣገደስቲ ክፍለጣ ዘለወን እየን። ኣልኩድራ ወሱፍራ። እንታይ እዩ ትንታኔኡ ክንሪኦ ኢና። ኣልኩድራ ወሱፍራ። ኣሱፍራ ኢሉ ደሙን ኣስፈር የኽሩጁ ሚነል መርኣ፣ ከምዚ ብጫ ዓይነት ዝኾነ እዩ። ብጫ፣ ብጭው ዝበለ እዩ፣ ብጭው ኢሉ እዩ። ካብ ደቂ ኣንስትዮ ዝመጽእ ዝወጽእ፣ ወልኩድራ ህያ ደሙን ሙተከዲራ በይነ ሱፍረቲ ወሰዋድ፣ ናብ ብጫን ናብ ጸሊምን ዘለዎ ዓይነት እዩ እዚ። እዚ ኩድራ ይበሃል። እዚ ኩድራ እዚ እንታይ ሕኩም ኣለዎ? ኢዛ ረኣት ልመርኣ ደመን ኣስፈር፣ ብጫ እንተ ደኣ ሪኣ፣ ኣው ሙተከዲረን በይነ ሰፍረቲ ወሰዋድ፣ ኣብ መንጎ ብጫን ጸሊምን እንተ ደኣ ኮይኑ፣ ኣው ረኣት ሙጀረድ ርጡባ፣ ወይ ድማ ጥራሕ ኣብኡ ከሎ ድኾነ ነገር ጥሉል እንተ ደኣ ሪኣ፣ ክልተ ነገራት ምስኡ ድተሓሓዝ ኣሎ። እዚ ናይ ኩድራ ወሱፍራ ዝበልናዮ ብጭው ኢሉ፣ ከምኡ ድማ ጽልም ዝበለ እዩ ማለት እዩ። ነዓም። እንታይ ይብሉ? ኢማ ኣን ተራሁ ፊ ዘመን ልሓይድ ኣው ሙተሲለን ብሂ ቀብለ ጥሁር። ከይጸረየት እንከላ ሽዱሽተ መዓልቲ ምስ ገበረት ኣብ ሻውዓይ መዓልቲ ትሪኦ፣ ወይ ሸውዓተ ገይራ ሕጂ ክሕጸብ እየ እንዳበለት ከላ እዚ ብጭው ዝበለ ነገር ከምኡ ናብ ጸሊም ዘለዎ ትርኢ ማለት እዩ። እዚ ስኒ እንድሕር ሪኣ፣ ሃል ሰላት ተቋርጽ ድያ? ሸውዓተ መዓልታ መሊኣ ነይራ። ላኪን ማዛለት ቀጻሊ እንታይ ትርኢ ኣላ? ብጭው ዝበለ ከምኡ ድማ ጽልም ዝበለ ነገር ትርኢ ኣላ። ሕጂ እንታይ ትገብር? ሃል ሰላት ከተቋርጽ ኣለዋ? ስያም እውን ከተቋርጽ ኣለዋ? ፊ ሃዚህ ልሓላ የስቡት ለሁ ሕክሙ ልሓይድ። ሕክሙ ልሓይድ እዩ፣ ምስቲ ሓይድ እዩ ዝቁጸር። ኣብ ሻድሻይ መዓልቲ ወዲኣ ነይራ። ብድሕሪኡ እዚ ጽልም ዝበለ ብጭው ዝበለን ዓይነት ዘለዎ ሪኣ። ሻውዓይ መዓልቲ እውን ከምኡ ሪኣ። ሻምናይ መዓልቲ እውን ሪኣ። ሓዲት ዓኢሻ ኣለና። ስትና ዓኢሻ ማሻ ኣላህ ረቢ ሂብወን፣ ኹዙ ንስፈ ዲነኩም ሚን ሃዚህ ልሑመይራ ኢሎም ነቢ ዓለይሂ ሰላቱ ወሰላም። ስትና ዓኢሻ ብዙሕ ኣብዚ ናይ ከምዚ ፍቕህ ዝነበረን እየን። ፍርቂ ዲንኩም ስኒ ካብ ዓኢሻ ውሰዱ ኢሎም ነቢ ዓለይሂ ሰላቱ ወሰላም። እንታይ ኢሎም? ኣነ ኒሳ ኩና የብዓትና ኢለይሃ ብዱርጀቲ ፊሃ ኣልኩርሱፍ ፊሂ ሱፍራ። ከምዚ ጡጥ ገይረን ኣብ ጡጥ ምልክ ማለት ሒዘን ይመጻ። ያ ዓኢሻ ከምዚ ዝመስል እምበር ንርኢ ኣለና፣ ጸሪና እንዳበልና ከለና ሽገራ እኮ እየን ገለ ገለ ደቂ ኣንስትዮ ናይ ሰላተን ጥንቃቐ ዘለወን እንተኾይነን። ሕጂ ስኒ እዚ ብጭው ዝበለ ረኣዮ እሞ ከምዚ ድማ ንርኢና ኢለን ንስትና ዓኢሻ ይሓትኣ። ዓኢሻ ረዲየላሁ ዓንሃ ፈቂሃ፣ ዓሊማ፣ ረበል ዓለሚን ዝመረጻ፣ ኹዙ ንስፈ ዲነኩም ምን ሃዚህ ልሑመይራ ኢሎም ካብዚኣ ፍርቂ ዲንኩም ውሰዱ ኢሎም ነቢ ዓለይሂ ሰላቱ ወሰላም። እንታይ ይብለአን ነይረን? ያ ዓኢሻ ከምዚ እምበር ርኢና ገና ጸፊፈ እንዳበልኩስ ሕጂ ድማ ብጭው ዝበለስ ጸሊም ደለዎ ኢለን ብጡጥ ወይ ብጨርቂ ሒዘን ይመጽኣ ንዓኢሻ። ዓሊማ ፈቂሃ ናብ መን ደኣ ክኸዳ? ሕጂ ስትና ዓኢሻ እንታይ ትብለን ነይራ? ላ ተዕጀልና፣ ላ ተዕጀልና ሓታ ተረይና ኣልቀሰተ ልበይዳ። ኣይትሃወኻ። ሓንሳብ ዝግ በላ ኣኸን። ሕጂ እንዲኺ ጸፊፍኪ፣ ሕጂ ድማ ንዝርኢ ከለኺ ኣይትሃወኻ። ሓታ ተረይና ኣልቀሰት ልበይዳ። እቲ ጻዕዳ ቀሰት ልበይዳ ከምዚ ኖራ ድመስል ዓይነት እዩ። ከምኡ ክሳብ ትሪኣ ጽሩ ቁሩብ ኣይትሃወኻ። እንታይ ድህውኸክን? ኣይትሃወኻ ይብላ ነይረን። ላ ተዕጀልና ይብለአን ነይረን። ትሪዱ ቢዛሊካ ኣጡህራ ሚነል ሓይድ። ሓይድኽን ኣጸቢቑ ከዛብ ዝጸርየልክን ኣይትሃወኻ። እቲ ቀሰት ልበይዳ፣ እቲ ደም ወዲኣስ ከምዚ ጻዕዳ ዓይነት ኖራ ዝመስል ከምኡ ምስ ረኣኽን ብድሕሪኡ ናብ ሰላት ትኣትዋ፣ ኣይትሃወኻ ኢላ ስትና ዓኢሻ ትምዕደን ትመኽረን ነይራ ማለት እዩ። እዚ ኣሕካም እዚ፣ ክቡራት ኣሕዋት፣ ደቂ ኣንስትዮ ፍልይ ዝበለ ትምህርቲ ወሲደን ፍልጠት ዕሙቕ ዝበለ ክህልወን ኣለዎ። መመጺአን ክሓተአን እቲ ብሸርዓዊ ዝኾነ ምእንቲ ገይረን ክምልሳለን። ምኽንያቱ እዚ ጉዳይ እዚ፣ ከም ደቂ ኣንስትዮ መጠን እውን፣ ናብ ሰብኣይ ከይደን ክሓታ ይሸግረን እዩ። ወላ እኮ ዝምልስ ተደየሎ እንታይ ደኣ ክገብራ፣ ላኪን ደቂ ኣንስትዮ እዚ ጉዳይ እዚ ስትና ዓኢሻ ፍቕሂ ዘመሓላለፍኦ ንዕኡ ፍቕሂ ወሲደን ከመሓላልፋ ክኽእላ ኣለወን ማለት እዩ። ኢዘን እዚ ልኩድራ ወሱፍራ እንተ ደኣ ምስቲ ሓይዲ ውድእ መሰበለት እንተ ደኣ ኮይኑ ክትቅልጥፍ የብላን፣ ዝግ ክትብል ኣለዋ ማለት እዩ። ወኢማ ኣን ተራሁ ፊ ዘመን ጥሁር፣ ላኪን ኣሕያነን እዚ ክንብሎ ዝጸናሕና ኣሱፍራ ወልኩድራ ጸፊፈ እየ ጸርየ እንዳበለት ከላ ስኒ መሊሳ ከምኡ ዓይነት ትርኢ ማለት እዩ። ጸፊፋ እንከላ፣ ክልተ መዓልቲ ሰለስተ መዓልቲ ወዲኣ ኣብ ሰላታ እንከላ ስኒ መሊሳ ኣልኩድራ ወሱፍራ እቲ ክንብሎ ዝጸናሕና ጽልም ዝበለ ብጭው ዝበለ ሪኣ። ድሕሪ ጽሬት እንተ ደኣ ኮይኑ፣ ወፊ ሃዚህ ልሓላ ላ ዩዓዱ ዛሊካ ሸይኣን፣ ምስ ሓይዲ ኣይቁጸርን እዩ እዚ። ወላ የጅቡ ዓለይሃ ኣልውዱእ ወላ ልቁስል፣ እኳ ደኣ፣ ያዕኒ፣ ዋጅብ ኣይኮነን። ዋጅብ ኣይኮነን ውዱእ ወላ ክትሕጸብ። ጸርያ እንድያ፣ ጸፊፋ እንድያ። እወ፣ ጸፊፈ እንከለኹስ ኣብ ዓስራይ መዓልተይ ስኒ ከምዚ ዓይነት እዚ እምበር ርእየ። እዚ ውዱእ ጥራሕ ግበሪ፣ ሙስተሓብ እዩ እቲ ውዱእ ከማን። ውዱእ ከማን ኣየብጥልን ይብሉ ዑለማ። ላኪን ዋጅብ ኣይኮነን እቲ ውዱእ ክትገብር። ሕጂ ሊሓዲስ እሙ ዓጥያ፣ እሙ ዓጥያ ኣነሃ ቃለት፣ ኩና ላ ነዑዱ ኣልኩድራ ወሱፍራ ባዕደ ጡህሪ ሸይኣ። እንተ ደኣ ጓል ኣንስተይቲ ጸፊፋ፣ ጸርያ፣ ሓይዳ ወዲኣ፣ ብድሕሪኡ እቲ ኩድራ ትሪኦ፣ ከምዚ ናብ ስትና ዓኢሻ ሒዘንኦ ድመጻ ዝነበራ፣ እዚ ብጭው ዝበለ ቁሩብ ናብ ጽልም ዝኸደ ስኒ፣ እንታይ እዩ ዝብልኣ ዝነበራ? ምስ ተጸረየት፣ ኣብ ጸፊፋ፣ ተሓጺባ፣ ብድሕሪኡ እንተ ደኣ ኮይኑ፣ እዚ ኩና ላ ነዑዱ ልኩድረተ ወሱፍራ ባዕደ ጡህሪ ሸይኣ። እዘን ክልተ ሓዲስ እዚኣተን ብዙሕ ግዜ ኣብ ደቂ ኣንስትዮ ነዚ ናይ ሓይድ ዝቐርኣ የደናግረአን እየን። እዚኣ ኩና ላ ነዑዱ ልኩድረተ ወሱፍራ ባዕደ ጡሁር ትብል ኣላ። ኣብታ ቅድም ኣቢልና ሓዲስ ዓኢሻ ድማኒ፣ ላ ተዕጀልና ይብለአን ነይረን። ከም ምንታይ ጌርና ደኣ እሞ ክንፍስሮ ኢና? ከመይ ኢና ክንርድኦ እንድሕር ደኣ ኢለን፣ ምስቲ ሓይዲ ውድእ መሰበለት፣ ሽዕኡ እንተ ደኣ ኣሎ ኮይኑ እዚ ዝረኣየቶ፣ ምስ ሓይዲ ትቑጸሮ። እዚኣ ክትበርሃልና እንሻ ኣላህ። ጸፊፋ ደማ ውድእ መሰበለት፣ ብድሕሪኡ እንተ ደኣ መጺኡ ኮይኑ፣ እዚ ምስ ሓይዲ እዩ ዝቑጸር፣ ቁሩብ ዝግ ትበል። ሓደ ፍርቂ መዓልቲ ድዩ፣ ረፋድ ድዩ፣ እንዳተጠንቀቐት ትርኣዮ ማለት እዩ። ሽዑ ቀሰትል በይዳእ ከምቲ ኖራ ድመስል ምስ ረኣየት፣ ጻዕዳ ምስ ረኣየት፣ ሕጂ ጸርያ ኣላ ማለት እዩ። ኣማ እዛ ናይ ሕጂ ንቐርኣ ዘለና ሓዲስ እሙ ዓጥያ፣ ኩና ላ ነዑዱ ልኩድረተ ወሱፍራ ባዕደ ጡሁሪ ሸይኣ ትብል ደላ ግን፣ እዚ ፊ ዘመኒ ጡሁር እዩ። ተጣሂራ፣ ተሓጺባ፣ ሰለስተ ኣርባዕተ መዓልቲ ምስ ገበረሲ፣ ብድሕሪኡ እንድሕር ሪኣቶ፣ ብድሕሪኡ ተሪኣቶ፣ ኩና ላ ነዑዱ ልኩድራ ወሱፍራ ባዕደ ጡሁር ሸይኣ። እዚ ምስ ሓይዲ ኣይቁጸርን እዩ። እንታይ ደኣ ትገብር? ሰላታ ትሰግድ፣ ስያማ እውን ትጸውም ማለት እዩ። ኢዘን እዚ ካብቲ ክፍለጥ ደሎ ናይ ሓይዲ እዩ ማለት እዩ። ኣሕያነን ተቀጡዕ ኣልሓይድ ኣሎ። ሓደ መዓልቲ ይመጻ፣ መሊሱ ካልኣይ መዓልቲ የቋርጽ። እዚ ብዛዕባኡ እንሻ ኣላህ ኣብቲ ድመጽእ እውን ብዝያዳ ክንሪኦ ኢና ማለት እዩ። እምበኣር ሕጂ እታ ቀንዲ ርኢናያ ዘለና ማለት እዩ፣ እዚ ደም እዚ ሕብሩ ፍሉጥ እዩ፣ ጨንኡ ፍሉጥ እዩ፣ ደቂ ኣንስትዮ ይፈልጥኦ እየን። እምበኣረይ ነዚ ጉዳይ እዚ ክመጽእ እንከሎ ሰላት ክትሰግድ ሓራም እዩ፣ ስያም ክትጸውም ድማ ሓራም እዩ፣ ኣብ ግዜ ሓይድ እንተ ደኣ ኣላ ኮይና። እቲ ሓይድ ድማ ከምዚ ቀድም ኣቢልና ዝገለጽናዮ ብሕብሩ ድዩ ብጨንኡ ድዩ ድፍለጥ እዩ ማለት እዩ። እቲ ኣልኩድራ ወሱፍራ ዝብል ድማ፣ እዚ ድማ ርኢናዮ፣ እንተ ደኣ ሽዑ ምስ ወደአት እቲ ሓይድ ናታ እንተ ደኣ ኮይኑ ዝግ ትበል። ከምቲ ስትና ዓይሻ ድብለኦ ዝነበራ፣ ላ ተዕጀልና፣ ኣይትሃወኻ ብለአን ነይረን። ሓታ ተረይና ኣልቀሰት ልበይዳ፣ ኣልቀሰት ልበይዳ እቲ ጻዕዳ ኖራ ዝመስል ንዑ ምስ ረኣኽን ብድሕሪኡ ትሕጸባ፣ ኣይትሃወኻ ብለአን ነይረን። ላኪን ተጣሂራ እንከላ፣ ተሓጺባ፣ ክልተ ሰለስተ መዓልቲ ምስ ሰገደት፣ እዚ ሱፍራ ወልኩድራ ጽልም ዝበለ እሞ ብጭው ዝበለ ነገር ርእየ እንተ ደኣ ኢላ፣ ላ ዩዓዱ ሸይ። እሙ ዓጥያ እንታይ ኢለን? ኩና ላ ነዑድሁ ሸይ። ወላ ሓንቲ ንቆጽሮን ኔርና ነዚ። ላ ነዑድሁ ሸይ። ምስ ሓይዲ ወይ ምስቲ ሰላት ክቋረጽ ኣለዎ ዝበሃል ዝነበረ ምስኡ ኣይንቆጽሮን ኔርና። ኩና ላ ነዑዱ ልኩድራ ወሱፍራ ባዕደ ጡህሪ፣ ላኪን ምስ ተጠሃረት ክኸውን ከሎ ማለት እዩ። ኢዘን ክቡራት ኣሕዋት፣ እዚ እንሪኦ ዘለና ብዛዕባ ናይ ሓይዲ ይኹን ብዛዕባ ናይ ጠሃራ ይኹን ካብቲ ኣገዳሲ ዝኾነ ኣስተምህሮ እዩ። ብፍላይ ድማ እተን ደቂ ኣንስትዮ ኣብ ናይ ዕልሚ ሸርዒ ቅርብ ኢለን ነዚ ጉዳይ እዚ ብትንታኒኡ ጸቢቐን ክፈልጥኦን ነተን ኣሕዋተን ፍቕሂ ክህበአንን ናይ ግድን ይኸውን። ምኽንያቱ ምስ ሰላት ምስ ስያም ዝተተሓሓዘ ጉዳይ ስለ ዝኾነ ማለት እዩ። ስለዚ እዚ ከም ዓቢ ኣርእስቲ ስለ ዝኾነ፣ እንሻ ኣላህ ናይዚ ጉዳይ እዚ ምስ ናይ ሓይዲ ድዩ ምስ ናይ ኒፋስ ድዩ ተተሓሓዘ ብዙሕ ኣርእስታት እዩ ደሎ። ወእንሻ ኣላህ ረቢ የፍኩሰልና፣ ረቢ የግርሃና፣ ረቢ ይወፍቐና ክንገልጾ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا. أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.